ሰላም ይሕዋት ሰላም ክትሉ ትምኒተ እዩ ናይ ሎማዓንቲ ምፅያ ዘለዎ ኸዓኒ እቲ ኩነታት ናይ ትግራይ ዝካየድ ዘሎ ማለት እዩ short to the point እያ ፒስ ክበሃል ከሎሲ ከመይ እዩ እንታይ እዩ ዝካየድ ዘሎ ኣብዚ ዓለም how can we make peace ምስ ጸላኢ ፒስ ክትገብር ኣይትኽእልን ኢኻ war ኣይኮነን ዝካየድ ዘሎ እንታይ ደኣ genocide ethnic cleansing مش شيطان سلام ክትገብር ኣይትኽእልን ኢኻ እንታይ ደኣ ቀዳምነት እንታይ ክንሓስብ ኣለና እንታይ እዩ ዝካየድ ዘሎ ኣብዚ ዓለም ክንብል ከለናሲ መን እዩ ጀማሪኡ እቲ ጆኖሳይድ ሓደ እከበኣል ዲፕ ስቴት ኢሉሚናቲ እዚኦም ኣብቲ ዓብዪ ኣብቲ ቀዳማይ ኣብቲ ላዕሊ ፒራሚድ ዘለዉ ጸላእቲ በዓል ኢሳያስ በዓል ኣባኻናታቶም ሚኒየንስ ማለት እዮም ኣብ ላዕሊ ኮይኖም ዘካይድዎ ሰባት ከዓ ኣለዉ ንዓለም ክድምስስዋ ዲ ኢልካ ፖፑሌሽን ክወርዱ ደልዮም ዘለዉ ኣጀንዳ ስለ ዘሎ ማለት እዩ ብዎር ኮይኑ ብኦፖሬሽን ኮይኑ ብትዝውጋእ ኮይኑ ብብዙሕ መገዲ ንዓለም ድምስስዋ እዮም ዘለዉ by the way anyway ሕጂ the bottom line is ሰላም ክትገብር ኣይትኽእልን ኢኻ ምስ ሸይጣን disarm ክገብራ ንትግራይ ምስ ዓር ስለዝኣብየቶ ስለዝበርትዐቶ disarm ክገብራ ንሱ እቲ ideology ዝካየድ ዘሎ ማለት እዩ ግና ኸ እግዚኣብሔር ኩሉ ዝርኢ ጎይታ እዩ ትግራይ is David King David ንገላየት ከመይ ገይሩ ድስዒርዎ እታ ቪክቶሪ ኸዓኒ ሕጂ around the corner እያ ዘላ መብዛሕቲ ሰብ ኣይርድኦን ይኸውን ግን እዚ ናይ ኣሜሪካ ኩነታት ዝካየድ ዘሎ ንባዕሉ እዚ ናይ ባይደን administration ሰሪቖም እዮም እቲ ሲት it belongs to Trump is president of the United States ኣሎ Trump ከዓኒ ናይ United States president ራሕ ኣይኮነን እንታይ ደኣ ናይ ዓለም እግዚኣብሔር ዝመረፆ anointed ዝኾነ ሰብኣይ እዩ ህዝብና ክርድኦ ይኽእልን ስለ ዝኾነ ድሓር ብመዓልቱ ክርድኦ እዩ ሕጂ ከዓኒ ትራምፕ ኦፊስ ምስ ወሰደ ትግራይ ንንዶ ትግራይ ዓለም ሙሉእ ሰላም ክፍጠር እዩ there will be peace in the world the deep state በዓል UN በዓል ባይደን administration ግን ናህና ፈተውቲ ሰላም ኣይኮኑን ንዓታቶም ነቶም ዲያብሎስ ከይድካ ክትልምን ሰላም ግበርና ንኽትብል ንሸይጣን ክትልምን ዘለኻ ማለት እዩ ብሓፂሩ እዚ እቲ ምስጢር ንሕና ግን ከም ክርስቲያን መጠን ተኽኢልና እቲ ንልሙኖ ንጸሎት ንፋስቲንግ ንናሽናል ፕሬየር ሞር ኣብኡ ተነድህብ ይብል እምበረይ በዓል ባይደንስ ንዓና ዝገብሩልና ግን ነገር የብሎም በዓላቶም እዮም ዘጥፍኡና ዘለዉ ክብል ኢለ እሞኒ እግዚኣብሔር ጎይታ ልብና ክፈተልና ጸሎትና ስምዐልና ቪክቶሪ ኸ around the corner peace ክመጽ እዩ ኣብ ዓድና soon ትግራይ ክትዕወት እያ ክብሪ ንእግዚኣብሔር ይኹን thank you Jesus God bless